ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ሓንቲ ካብ ኣካል መደባትና ዝኾነት ትረኻ ልብወለዳዊት ዛንታ ንብዓት ጥልመታ ንሎሚ እውን ከም ወትሩ መበል 23 ክፋላ ሒዝናልኩም መጺና ኣለና። ከም ዝፍለጥ ኣብ ዝሓለፈ መበል 22 ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ ሰምሃር ምስ ግዜ ከብዳ ክፍለጥ ምስ ጀመረ ንብረታ ጠቕሊላ ናብ መልኣከ ከም ዝመጸትን ብድሕሪ እውን ተተሓሒዞም ናብ ኣደ መርሃዊ ከም ዝኸዱን እንተኾነ ግን ኣደ መርሃዊ ብጽቡቕ ከም ዘይተቐበለቶምን መዓልቲ ኣኺሉ ሰምሃር ኣብ ኢድ መልኣከ ከም ዝተገላገለትን ድሕሪ ዝተወሰነ እዋናት ድማ መልኣከ ምስኡ መሳነይቲ ህይወቱ ክትከውን ሕቶ ከም ዘቕረበላን ሰምሃር ድማ ግዜ ንኽህባ ከም ዝሓተተቶን እንተኾነ ግን ኣብ መወዳእታ ንህፃን ጓላ ኣብ ቤተ ክርስቲያን ደርብያ ከም ዝኸደትን ኣልማዝ ዝተባህለት ዓይና ዝረኣየት ድማ ተቐቢላ ከም ዝወሰደታን ሰሌሆም ዝብል ስም ኣጠሚቓ ድማ ባዕላ ከም ዘዕበየታን ኢና ተኸታቲልና ነርና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ መበል 23 ክፋል ልብወለዳዊት ዛንታ ንብዓት ጥልመታ ከነብለኩም። ቤንሁር ነታ ገማጢሉ ዝሪኣ ዝነበረ ብካሜራ ዝተቐርጸት ስእሊ ደጋጊሙ የዒንቱ ክነጥራ ክሳብ ዝደልያ እኳ እንተረኣያ ዝተፈጥረ ጉዳይ እናረኣየ ነቲ ሓቂ ግና ምእማን ሰኣነ። ካብቲ ሓደ ሰብ ጥራይ ከተቐምጥ እትኽእል ሳሎን ብድድ ኢሉ ናብትን ናብትን ኣዕነነየ። ሕርቃን ድዩ ቅንኢ ክፈልዮ ዘይከኣለ ሕማቕ ስምዒት ክርብሾ ተፈለጦ። ገጹ ኪነፍኒስትራ ልኢኹ ኣብቲ ገፊሕ ገደና ንዝነበረ ሕብራዊ ምንቅስቓሳት እናተዓዘበ ምስ ነብሱ ኣብ ዲቕ ዝበለ ናይ ሓሳብ ቅልስ ተጸምደ። እታ ምሉእ ልቡ ዘውደቐላ ሰሊሆም ብሕልሙ እውን እንተኾነ ከምኡ ዓይነት ምቅርራብ ምስ ዝኾነ ወዲ ክርእየላ ድላይ ኣይነበረን። ኣምዕቱ ተዘሪጉ ሕምስምስ በለ። ክሳብታ ግዜ እቲኣ ብዘይካ ምስኡ ምስ ካልእ ከምኡ ሓደ ጾታ ቅርበት ክትፈጥር ኣይኮነትን ክትህሉ ከም እትኽእል ኣብ ግምት ዘእተዎ ኣይነበረን። ኣላትን እንዳበልኩ እንዴ ደኣ ዝዝመት ዘለኹ? እዚ ግን ከመይ ኢሉ? ከመይ ኢሉ ክኸውን ይኽእል? ዘግደልክላ ዘይብለይ? ምስ ገዛእ ርእሱ ሕቶ ለዓለ። መልሲ ግን ካበይ ይምጻእ? እዚ እኳ ንቡር ነገር እዩ። ብዙሕ ድማ ውሽጥኻ ኣይተእትዎ ዝዓርከይ፣ ከይትሓምም። ጓል እንተኸደት ጓል ትመጽእ። ነታ ኣብ ኣፉ ቀርቂርዋ ዝነበረ ሽሻ ጽቡቕ ገይሩ ናብ ምስሓብ ኣተወ። እቲ ነታ ስእሊ ሰኒዱ ዘምጽኣሉ ዓርኩ። ከምኡ እንተኾይኑ ሓሳብካ፣ ንምንታይ ደኣ ተሰኪምካለይ መጺኻ ክፉእ ኣፍቃሪተይ? ዝነበሮ ነድሪ ኣብ ዘውጽኦም ዝነበረ ቃላት ይንጸባረቕ ነበረ። የዒንቱ ክሳብ ክነጥራ ዝደልያ ኣንኮልሓጠን። ክትጥንቀቕ ስለ ዘለካ ኢና ከምኡ ጌርና። እቲ ካልኣይ ዓርኩ እውን ከይተገደሰ መለሰሉ፣ መንኩቡ እናሰብሰበ። ኣታ ንስኹም ጥዕና ኣለኩም ድዩ? ሓደ ጎነይ ብኻራ እናተጠብሐ ከመይ ጌርኩም ከምኡ ትብሉ? ኣበራርዩ ንኽልቲኦም ብዒንቱ ቀጽዖም። በዚ ሎሚ ስኳርታ ዘይትርብጥ ዶና ኣላ ኢልካ ትኣምን ከይትህሉ። ልክዕ ከምዚ ኸማና ንሰን እውን ናብ ዝመመአን ክኸዳ ድወ ጀንበል ሒዘን እየን ዝኸዳ። እንተኾነ ግና ኣብ መንጎኻ ቀርቂርካያ እትኸይድ እሾኽ ከሎ ግና ብኣጎ ዕድለኛ ስለ ዝኾንካ ፈሊጥካዮ ኣለኻ። ስለዚ ደኣ ብኣጉ ነዚ እሾኽ ክኣልየለኒ። ንሕና ድወ ትረ እንተረበጥና መግለጺ ስብእነትና እዩ። ጸገም ዘለዎ ድማ ኣይኮነን። ጓል ግን ብነድሪ ይዛረብ ስለ ዝነበረ ዘውጽኦም ዝነበረ ቃላት ዳግማይ ንኽትሰምዖም ንልቢ ዝስርስሩ ምንባሮም ይፈልጥ ኣይነበረን። ሳላ ምዕቡል ግዜ ንሰን እውን ናብቲ ናትና ቴምቦ ደኪለን እየን ዝዓርከይ። ሕጂ ክትሓርቕ ዘይኮነ ዝያዳ ናባኻ ዘለዋ ቅርበት ላሕሊሑ ከይተበትከ ከመይ ጌርካ ትጽግኖ ክትሓስብን ምሉእ ግዜ ክትህባን ከም ዘለካ ጥራይ እመን። ሲራክ ትርር ኢሉ መለሰሉ። ሕጂ ክድውለላ ኣለኒ። ቤን ምዃነይ ድማ ብኹሉ መለክዒታት ክትፈልጥ ኣለዋ። ነታ ኣብ ሳሎን ዝነበረት ሞባይል ኣልዒሉ ናብ ኣፍቃሪቱ ንምድዋል ሸበድበድ በለ። ቀስ ኢልካ ደውለላ፣ ጽቡቕ የለኻን። ቢላል ነቲ ኣብ ኢድ መርሃዊ ዝነበረት ቴሌፎን ቦግ ኣቢሉ መንጠሎ። ረሲኑ እንከሎ ምስ ዝድውለላ፣ መሊሳ ክትሓርቕ እንተዘይኮይና ክትቀርብ ከም ዘይትኽእል እምነት ነበሮ። በቲ ሓደ ወገን እቲ ንነብሱ ኣልዒሉ ዝጥምታን ኣብ ልዕሊ ጓል ልዑል ትምክሕቲ ዝነበሮ ዓርኮም ባልባል ምባሉ ኣገረሞ። እዋይ ዝዓርከይ፣ ሰብኣይን ኣንበሳን ምስ ኣረጉ ኩሉ ከም ዝጻወተሎም ኣብነት ኮንካና። ብምባል ካብ ልቡ ከርከር ኢሉ ሰሓቖ። እንታይ ዲኻ መጺእኒ እየ ዝኣርግ፣ ወዲ እዛ ቆፍቋፍ። ጸርፊ ኣዝነበሉ። ሓቅኻ ኢኻ ቤን ዓርከይ፣ ንኽድክሎ ግን ኣብ ኣፍ ደገ ኾንካ ትኹሕኩሕ ኢኻ ዘለኻ። ብቐደሙ እውን ዘመናዊ ንብረት እኳ ናይ በድር ሰብ ኣይሰማምዖን እዩ። ሲራክ ንዘረባ ቢላል ኣራጎዶ። ክልቲኦም የዕሩኽ ድማ ነታ ሰራሕተኛ ቤንሁር ሓዊስካ ኣርባዕተ ሰባት ዝነበርዋ ቤት ብሰሓቕ ኣናወጽዋ። ቤንሁር ኩሉ ተሓዋዊስዎ መላገጺ ኣዕሩኽቱ ምዃኑ ምሒር ተናደደ። ትምክሕቱ ሃደሽደሽ ኢሉ ክጸቕጦ ተፈለጦ። ነብሳ ንምርካብ ዘካይዶ ዝነበረ ዘመተ ፍቕሪ ክሰልጦ ዘይከኣለ ዝነበረ፣ ብኻልእ ጎናዊ ኣፍቃሪ ዝተባሕተ ልቢ ሒዛ ትኸይድ ምንባራ ገምገመ። ግምቱ ናይ መወዳእታ መልክዕ ዝሕዝ እንተኾይኑ ግና፣ ተብዓታዊ ትምክሕቱ ዘርእየላ መዓልቲ እታ ዝራኸቡላ ክትከውን መረጸ። ተፍቅሮን ዘይተፍቅሮን ብናይ ገዛእ ርእሱ ሓሳባት ክኸይድ መረጸ። ጾታዊ ርክብ ኣብ ፍቕሪ ከም መደልደሊ ሓጹር እዩ ንቤንሁር። ጾታዊ ርክብ ንሰሊሆም ድማ ውግዝ ሓጢኣት እዩ። እዚ ኣብ መንጎ ክልቲኦም ዘሎ ተጸራሪ መርገጺ ናብ ሓደ ንኽጽንበር ዘሎ ተኽእሎ ከም ዓይኒ ዑንቂ ጸቢብ እኳ እንተኾነ፣ ቤንሁር ግና ናብ ረብሕኡ ንምጥምዛዝ ዝኾነ ስጉምቲ ንምውሳድ ድልውቲ ንኽትከውን ምስ ነብሱ ኣብ ልዝብ ኣተወ። ቤን ዓርከይ፣ ወዲኣ ኣላ ንዓይ ኣዕምረልና። እታ እናተበራረዩ ዝስሕብዋ ዝነበሩ ሽሻ መቐረታ ወዲኣ ስለ ዝነበረት፣ ከሐድሰሎም ነቲ ርእሱ ደፊኡ ምስ ገዛእ ርእሱ ኣብ ልዝብ ዝነበረ ቤንሁር ኣዘኻኸርዎ። ማዕሰር ወዲኤ ኣለኹ። ካብ ቅድሚኡ ክርሕቁ ጥራይ ስለ ዝደለየ ተጸወገ። ክልቲኦም የዕሩኽቱ ንሓድሕዶም ተጠማሚቶም ብዘይ ዝኾነ መልሲ ነታ ሰራሕተኛ ናይታ ዝሰሓብዋ ሕሳቦም ሂቦም ቻው ከይበልዎ ካብቲ ገዛ ወጹ። ቤንሁር የዕሩኽቱ ምስ ከዱ ዝነበሮ ጸቕጢ ክፈኹሰሉን ተረጋጊኡ ክሓስብን ከኣለ። ሰሚዕኪ ኤሊም፣ ሓደ ነገር ክትሕግዝኒ ኢኺ። ጸገም የለን፣ እንታይ ክሕግዘካ? ንኹሉ ምስ የዕሩኽቱ ዝነበረ ምብህሃል ጽቡቕ ኣስተብሂላትሉ ነበረት። ስራሕ ናይ ሴልዮም ክሕብረኪ እየ። ኬድኪ ድማ ሰራሕተኛ ኣይምዃንክን፣ ሓሚመ ከም ዘለኹን፣ መጺኣ ድማ ግድን ክትርእየኒ ደልያ ከም ዘለኹን ክትሕብርያ ኢኺ። ምሳኺ እንተ መጺኣ ድማ ጽቡቕ። ዝኾነ ርእይቶ እንተለዋ ንምስማዕ የዒንቱ ናብ ነብሳ ተኸሎም። ብድሕሪኡኸ? ኩሉ ሓሳባቱ ንሕማቕ ዘዕድም ካብ ዝነበረ፣ ካብ ዝነበሮ ስምዒት ክትርዳእ ኣይተጸገመትን። ድሕሪኡ ደኣ ንዓይ ይምልከት፣ ዝተባሃልክዮ ጥራይ ግበሪ። ነድሪ ሓወሰ። ጸገም የለን። ቅድሚኡ ግን ሰድሊ የድልየኒ ኣሎ። ደሞዘይ ከይሃብካኒ ናይ ክልተ ወርሒ ተኣኪቡ ኣሎ ቤንሁር። ክዛረበካ ክብል በይንኻ ክረኽበካ ዝኽእል ግዜ ስለ ዘይነበረኒ ሕጂ ዝዛረብ ዘለኹ። ተዋህሊሉ ዝነበረ ገንዘባ ንኽህባ ንእሽተይ ክፍተት ስለ ዝረኸበት ኣተንብሃትሉ። ሕጂ ግዜኡ ኣይኮነን። ኣጥዒምለይ ኢልኪ ዲኺ ብዘይጠቕማ ገንዘብ ትዛረቢ? እዋእ፣ ንዓባ ዘይከውን ኣይትዛረብ። እንታይ ማለትካ ደኣልካ ዓዘራ ትድርቢ? ንዐኣን ክረክብ እኮ እየ ወጊሓ ክሳብ ትዓርብ ዝሰርሕ ዘለኹ መስለኒ። ምዃን ድማ ሓቅኻ ኢኻ። ኣታዊታትካን ንዓይ ትኸፍለንን ስለ ዘይዛመድ ኢኻ ኒዕካየን። ኤሊም ነተን ብረሃጻ እትረኽበን ገንዘብ ኣስተናዒቑ ምዝራቡ ኣሕረቓ። ካልእስ እባ ተሓሲምክዮ እምበር፣ ኣብ ዘቕረብኩልካ ሓሳብ እንተትሰማምዒ ኔርኪ፣ ነዘን ዘዛርባኺ ዘለዋ ገንዘብ ከማን ኣይምጠመትክየንን። ብዙሕ ግዜ ጎኒ ጎኒ እቲ ዝነበራ ስራሕ፣ ነብሳ ናብ ሜዳ ዝሙት ከተውርድ ዝገብሮ ዝነበረ ድፍኢት ምስ ፈሸሎ፣ ድሕሪ ሰዓት 6 ካልእ ነቲ ሓሳብ ዝረዓመት ሰራሕተኛ እዩ ቆጺሩ። ኤሊም ዘሕርቕ ዘረባ እኳ ትሰምዕ እንተነበረት፣ ከም ጽንጽዋይ ዝተነግረ ህጻን ኮራርምታ ክሳብ ዝረአ ሰሓቐት። እዚ እሞ ክትሓስቦ እውን የብልካን። ካብተን ተመራሲሐ ብሰለፈይ ዝረኽበን፣ እተን ረሲሐ ብእንግዳዐይ ዝረኽበን ልዕሊ ዝኾነ ነገር ከም ዝኣኽላን ደጊመ ከዘኻኽረካ። ሕጂ ግን ኮለል ኣይንበል። ገንዘብ የድልየኒ ስለ ዘሎ፣ ሕጂ ሃበኒ። ደሓር ሰብ ምስ ሓዝካ ገዲፍካኒ ክትከይድ ኢኻ። ጸገም የለን። ንዒ ሕጂ ኺዲ ከም ዝብለኪ ግበሪ። ምስ ተመለስኩ ክህበኪ እየ። ዘረባ ኣትሒዛ ስምዒቱ ናብ ካልእ ኣንፈት ከይገምዐቶ ምቅጫጭ ገዲፉ ኣብ ድሌታ ረዓመ። ሰምሃር ካብ ኤርፖርት ኩንትራት ታክሲ ወሲዳ ናብታ ብዓመጽ መርሃዊ ክፉእ ታሪኽ ኣብ ህይወታ ዝገደፈትላ ላሊበላ ሆቴል ኣቕንዐት። ግዜ ሓሊፉ ናብ ወጋሕታ ገጹ እኳ ይገማገም እንተነበረ፣ ካብ ኣየር ምስ ወረደት ኣብ መዓርፎ ነፈርቲ ኣስመራ ቴሌፎን ተጠቒማ እታ ትደልያ ክፍሊ ክትሕዘላ ሓቲታታ ስለ ዝነበረት፣ ቀጥታ ምስ በጽሐት ብዋርድያ ናይቲ ሆቴል ማዕጾ ተኸፊትላን መፍትሕ ናይታ ትደልያ ዝነበረት ክፍሊ ተዋሂብዋን ድማ ናብ ክፍላ ኣምርሐት። እታ ክፍሊ ሓደ ሓደ ጽገናታትን ቅያር ዓራውትን እንተዘይኮይኑ፣ ዳርጋ እቲ ዝበዝሐ ብዘይ ለውጢ ከምቲ እትፈልጦ እዩ ጸኒሕዋ። ዝኽርታታ ዘዕቢ እንተነይሩ ድማ፣ እታ ክፍሊ ዓቢጣቶ ዝነበረት ምድፋር ክብረ ንጽህናኣን ንሱ ዘስዓቦ ዘይተደለየ ጥንስን እዩ ነይሩ። ዋላ ንዝነበራ ናይ በረራ ድኻም ንኸተፋኹስ ክዳውንታ ቀያይራ ኣብ ዓራት ጎቦ እንተኾነት፣ ልባ ግና ንየዒንታ ተኸቲሉ ከተዕርፍ ፈቓደኛ ኣይነበረትን። ኩሎም ዝኽርታታ ከምዛ ትማሊ ኣብ ፍጻሜ ዝወዓሉ ንድሕሪት ዓመታት ተመርቂፎም ብስእለ ሓሳብ ከም እትሕምብስ ገበርዋ። ምልኣተይ፣ ንስኺ እኮ ጸጋ ኩለንትናይ፣ ምልኣት ህይወተይ ኢኺ። ቃና መርሃዊ ኣብቲ ክፍሊ ዘዳምጽ ዝነበረ ኮይኑ ተሰምዓ። ተደፋነቐት እውን። ምልኣተይ እናበለ ኣብ ዘይምላእ ናይ ህይወት መሰናኽል ዝደርበያ ጨካን ኣፍቃሪኣ፣ ብህይወት እንተሎ እትኸፍሎ ዕዳ ንእስነታ ከም ዘለዎ በቲ ሓደ፣ ነታ ኣሐንቂቓን ጸባ ጡባ ሂባ ዘየዐንገለታን ጓላ ድማ ብቐንዱ፣ ብህይወት ሃልያ ዝራኸብሉ መንገዲ ንምጥጣሕ ዕላማታታ ነበሩ። ልዕሊ ኩሉ ድማ፣ ናይቲ ኣብ ግዜ ጸበባኣ ሰብ ዝኾና መልኣከ እናደለያ፣ ተስፋ ኣስኒቓ፣ ተስፍኡ ኣብኒና፣ ኣብዚ ኣለኹ ዘይብላ፣ ብኡ ጌራ ዓመታት ምሽራባ፣ ወትሩ ዝሓቕያ ዝነበረ ዘይርሳዕ በዓል ውዕለታ ይቕረ እንተበለላ፣ ኣብ ብርኩ ክትድፋእ ካልእ ዕላማኣ ነበረ። ነቲ ሓሲባቶ ዝመጸት እንተኾነ እውን ክድግፋ ሙሉእ እምነት ነበራ። ሰምሃር ኣብቲ ክንዲ ሜዳ ስፍሓት ዝነበሮ ዓራት እኳ ነብሳ እንተደርበየት፣ ድቃስ ግን ብየን ይምጻእ? ድሕሪ ብዙሕ ምዕልባጥ፣ ኣብ እዋን ወጋሕታ ህልም ዝበለ ድቃስ ወሲድዋ ድማ፣ ብዘይ ስክፍታ በጥ ኢላ ኣርፈደት። ናይ ድቃስ ኩነታታ ስለ ዝተመዛበለ እውን፣ ርእሳ ተረውተረው እናበለ ቃንዛ ፈጠረላ። ካብ ቦርስኣ ብሩፎን ዝዓይነቱ መድሃኒት ቃንዛ ከኒና ወሲዳ ድማ፣ ኣመት ነብሳ ድሕሪ ምግባር ተመሊሳ ተገንበወት። እንተኾነ ሽዑ እውን ኣብ ኣእምሮኣ ተኸዚኑ ዝነበረ መምጽኢ ዕላማኣ እናተመላለሰ ሰላም ስለ ዝኸልኣ፣ ነብሳ ተሓጻጺባ፣ ክዳውንታ ቀያይራ ካብቲ ሆቴል ወጸት። ሰምሃር ኣብ ኣፍ ደገ ቆይማ፣ ናብታ ኣብ ፊታ ተኾይጡ ዝነበረ ቤተ ክርስቲያን እና ማርያም ኣብኡ ኸላ ብርሑቕ ተሳሊማ፣ ኣንፈታ ናብ ቤት መልኣከ ኣበለት። እዋን ምሳሕ ኣኺሉ ብምንባሩ፣ ኣብ ገዛ ክጸንሓ ከም ዝኽእል ግምት ነበራ። ኣብ ኣፍ ደገ ቆይማ ድማ ኢዳ ናብ ማዕጾ ለኣኸት። መልኣከ መኣዲ ቀሪቡ ኣብ ምሳሕ እንከሎ፣ ማዕጾ ቤቱ ድምጺ ስለ ዝገበረ፣ ካብ ኮፍ ኢልዎ ዝነበረ ከይተንስአ መን ክብል ተወከሰ። ኣነ ጋሻየ። ቀጢን ድምጺ ጓል ኣንስተይቲ ብደገ ኸደ ሰምዐ። ጋሻ ደኣ መን? ምስ ገዛእ ርእሱ እናተማትአ ተንሲኡ ማዕጾ ቤቱ ምስ ከፈተ፣ ኣዝያ ውቅብቲ ጎርዞ ኣብ ልዳት ተመልከተ። ምስላ ሓጠቕ እኳ እንተበሎ፣ ካብ ዘምጽኣ ጨኒቕዎ ክሓታ ግድን ኮኖ። ይቕሬታ ዝሓፍተይ፣ ኣይፈለጥኩኽን። ክሳብ እትጋግየኒ ድየ ተባላሽየ ዘለኹ? ቁሩብ ደኣ። መጀመርታ ፈሊጡ ኣይፈልጠክን ዝብላ ዝነበረ እኳ እንተመሰላ፣ ካብ ዘይረኣዩ ክልተ ዕቑድ ኮይኑ ብምንባሩ፣ ንሱ እውን ካብቲ ትፈልጦ ብዙሕ ለውጢ ገይሩ ስለ ዝነበረ፣ ኣብ ኣፍ ደገ ኮይና ክትዘራረብ ብዘይምድለያ፣ "መጀመርታ ኣጋይሸኒ እሞ፣ ሕቶ ድማ ኣብ ገዛ ይኹነልካ መልኣከ ሓወይ" እናበለት ድፋእ ኣቢላቶ ብድፍረት ንውሽጢ ገዛ ኣተወት። መልኣከ ዝያዳ ስሙ ምስ ጠቐሰት ከም እትፈልጦ ኣይተጠራጠረን። ጽቡቕ ገይሩ ድማ ባብ ገደፈላ። ፋይል ዝኽርታቱ ክገናጽል ምስ ጀመረ ግና ድምጻን ሰሓቓን ክስኩዓሉ ጀመረ። "ሰማር ጥራይ ከይትኾኒ" ብምግራም ጠመታ። ካብቲ ዝፈልጣ ጥዒምዋን ጸቢቓን ምስ ረኣየ ተደሰተ። "ከም ቀደምካ ጥዑም መግቢ ዶ ትኽሽን ኣለኻ?" ካብቲ ተቐሪቡ ገለ ዘይተለዓለሉ መኣዲ ሓንቲ ኩላሶ ናብ ኣፋ የእትያ ናብ መልኣከ ተገምጠለት። ተገሪሙ ብዘይ ዝኾነ ቃል ይጥምታ ምንባሩ ኣስተብሂላ ድማ፣ "መልኣኸይ፣ እወ ሰምሃሬ፣ ኣብ ክንዲ ጽቡቕ ዝገበርካለይ፣ ጽቡቕካ ከይፈደኹ ብዝወጻኽዋ ምጥፈኢ ልብኻ ኣቕሒረዮ ይኸውን እየ። ክንደይ ደፊራ ኣይትበለኒ፣ በጃኻ ይቕረ በለለይ።" ሕቖኣ ሴራ ክልተ ብራኹ ብምዕትዓት ኣብ ቅድሚኡ ፍግም በለት። ተረጋጊኣ ከተዕልል ከም ዘይጸንሐት ንብዓታ ብድምጺ እናተሰነየ ዛረየ። መልኣከ ይሓልም ከይህሉ ተጠራጠረ። "ይሓልም ኣይኮንኩን ዘለኹ ምሽ?" ጋን ተሰርሐ። "ሕልሚ ኣይኮነን፣ ጋህዲ እዩ መልኣከ ሓወይ።" ካብ ዝተደፍኣቶ ቅንዕ ከይበለት ኣረጋገጸትሉ። "ኣይትደፍኢ፣ ጸላኢኺ ይደፋእ ሰማር ሓፍተይ። ተንስኢ ይቕረ ኢልኪ።" ብኽልተ ኢዱ ደጊፉ ብምቕናዕ ሓቒፉ ናብ ደረቱ ኣጸግዓ። ግዲ ንሱ እውን ብዘይተረድኦ መንገዲ ዕብዕብ ናፍቖት ጸኒሕዎ፣ ተተሓሒዞም ብብኽያት ነታ ገዛ እንዳ ሓዘን ኣምሰልዋ። ከምኡ ኢሎም ድማ ንዝተወሰነ ደቓይቕ ጸንሑ። "ኣቲ ሰምሃረይ፣ ብህይወት ሃሊኽስ ተራኺብና?" ገጽ ገጻ እናረኣየ ብናፍቖት ተወከሳ። "እወ መልኣከ ሓወይ።" ከምዚ እናበሉ ናፍቖቶም ኣውጺኦም ብሓባር ኣብ ሶፋ ተቐመጡ። ቤት መልኣከ ምስ ምንዋሕ ግዜ ከምቲ መጀመርታ ትፈልጣ ኮይና ኣይጸንሓታን። ኩሉ ናውቲ እቲ ቤት ብዘመናዊ ኣቑሑ ተቐይሩ ጸንሐ። እቲ ኣብ ከርሲ እታ ቤት ዝነበረ ንብረት ድማ ኩሉ ብቕርጽን ዓቐንን ምስታ ቤት ዝዛመድ ኮይኑ ዝተሰርሐ ስለ ዝነበረ፣ ቤት መልኣከ ንእሽተይ ገነት ክትብላ እተድፍር ኮይና ነበረት። "ክሳብ ሕጂ ኣይተመርዓኻን?" ብዓይና ኾሊላ ዝኾነ ምስ መርዓ ዝተኣሳሰር ብዘይምርካባ፣ ነታ ሕቶ እናተሸቑረረት ኣውጽኣታ። ገና ሽዑ እውን ብዓይና ነታ ቤት ምኹላል ኣየቋረጸትን ዝነበረት። እታ እትፈልጣ ስእሊ ወላዲቱ ዝያዳ ዓብያ ብምዕሩግ ኣገባብ ኣብ መንደቕ ነበረት። ህፃን ጓላ ሓቒፋ ዝተሰኣለታ ስእሊ እውን ኣብ ፍሬም ኣትያ ኣብ ኮሞዲኖ ምስ ረኣየት ከብዳ ሓፍሓፍ ክብላ ተፈለጣ። ተንሲኣ ብምልዓል ድማ ኣብ ኣፍ ልባ ኣጸጊዓ ብዓይኒ ርህራሄ ናብ መልኣከ ትጥምት ነበረት። "እታ መዓልቲ ኣኸለትን መስለኒ፣ ከምኣ ኢለ ኣለኹ" ክምስምስ በለ። ኣብ ኣእምሮኡ ግና ገለ ነገር ኳሕኩሖ። ሰምሃር በይና ምንባራ ኣስተብሂሉ፣ ደሃይ ጓላ ዘይምግባሩ ስንፈት ኮይኑ ተሰምዖ። "ኣቲ ሰምሃር ሓፍተይ፣ እንታይ ደኣ በይንኺ መጺኺ? እታ ጓለይከ?" "ጎቢዛ ትኸውን ሕጂ ደኣ።" ነታ ስማ ዘይፈልጣ ግን ድማ ኣብቲ ቤት ዝተወልደት በኹሪ ጓላ ደሃያ ሓተተ። ሰምሃር ብመልሳ ዳግማይ ከም እትጉዳእ ብኣግኡ ተረድአት። እታ ሕቶ ብኸመይ ከም ትምልሳ ሕርብት በላ። ብበትሪ ከም ዝተሃርመ ተመን ድማ ኣፋ ብኽፉቱ ደንዚዛ ስቕ በለት። ሽዑ እውን እቶም የዕሪፎም ዝነበሩ የዒንታ እናተጸምቁ ገጻ ብጨው ንብዓት ከም ዝመልእ ገበሩ። "ጓለይ" ኢላ እኳ እንተጀመረት፣ ልሳና ተላኺቱ ግና ክትቅጽል ኣይከኣለትን። ኣጻብዕታ ግና ናብታ ኣብ ፍሬም ኣትያ ዝነበረት ምስሊ ናታን ናይ ጓላን ይድህስሳ ነበራ። መልኣከ ሕማቕ ከይተስምዖ ብልቡ ጸሎት ገበረ። ዋላ ኣይውለዳ እምበር፣ እታ ናጽላ ኣብ ቤቱ ዝተወልደት ቦኽሪ ውላድቲ ቤት እያ ነይራ። ከብዱ ሓቒፉ ድማ ክሳብቲ ትብሎ ዝሰምዕ የእዛኑ ጽቡቕ ገይሩ ኲር ኣበለን።